ሰላም፣ ከመይ ቀኒኹም ተኸታተልቲ ስታር ኢንተርቴይንመንት? ንኹላኹም ኣመንቲ ሃይማኖት ክርስትና እንኳዕ ንበዓል ትንሳኤ ክርስቶስ ብሰላም ኣብጽሐኩም እናበልና፣ መቐጸልታ ኣብ ዝሓለፈ ዝሰራሕናዮ ምድላው ኤርምያስ ኣስገዶም ሒዝና ቀሪብና ኣለና። ኣሜሪካዊ ኤርትራዊ ራፐር ኒፕሲ ሃስል ኣብ 33 ዓመቱ ብዝተተኮሰኦ ጠያይት ህይወቱ ድሕሪ ምሕላፋ፣ ኣብ ዝተፈላለዩ ዓውድታት ዝነጥፉ ኣካላት ዝተሰምዖም መሪር ሓዘን ክገልጹ ጸኒሖም እዮም። ተወሊዱ ኣብ ዝዓበየላ ሎስ ኣንጀለስን ሾውቢዝ ኣሜሪካን ዝነጥፉ ዝተፈላለዩ ስነ ጥበባውያን ብዛዕባ እቲ ብግዘ ዝተፈለየ ጥበባዊ ዝሃብዎም ሓሳባት ኣብቲ እዋን ኣቕሪብና ነይርና። ኣብዚ ሰሙን ዝወጹ ዜናታትን ካልኦት ሓደሽቲ ሓሳባትን ኣብ ናይ ሎሚ ምድላውና ክንድህስስ ኢና። ካብ ጸላም ኣሜሪካዊት ኣዲኡን ኤርትራዊ ኣቦኡን ዝተወለደ ኤርምያስ ኣስገዶም፣ ብዛዕባ መንነቱን ኤርትራዊ ደሙን ዘለዎ ጥንኩር ስምዒት ካብ ምግላጽ ንድሕሪት ኢሉ ኣይፈልጥን። ብዛዕባ ኤርትራዊ መንነት ኣቦኡን ቋንቋኡን ኣብ ዝገለጸሉ ሓሳብ፣ እቲ ኣብ መድረኽ ዝጥቀመሉ ኒፕሲ ዝብል ቃል ምስ ቋንቋ ትግርኛ ተኣሳሲሩ፣ ነብሲ ዝብል ቃል ምስ ኒፕሲ ዝመሳሰልን ነቲ ኣብ መድረኽ ከዕውቶ ዝሓስብ ሸቶታት ሓጋዚ ግደ ከም ዘለዎን ኣዝዩ ዝኾርዐሉ ቋንቋ ከም ዝኾነን ገሊጹ ነይሩ እዩ። እቲ ኤርምያስ ዝብል ወላዲኡ ዘውጻሉ ሽም ኣዝዩ ዝኾርዓሉ ምዃኑ ድሕሪ ምግላጽ፣ እቲ ናይ መድረኽ ሽመይ እውን ናብቲ ነብሲ ዝብል ውሽጣዊ ምልዕዓል ዝፈጥር ቃል ምቅርራቡ፣ ምስ ኤርትራውያን መሓዙቱን ኣድነቕቱን ዘለዎ ርክብ ዘጠናኽር ብምዃኑ፣ ከም ብሓዱሽ ምቕያር ከየድለየ ብዘለዎ ትርጉም ክቕጽል ዝስምዖ ታሕጓስ ገሊጹ ነይሩ እዩ። ናጽነት ኤርትራ ንምውሓስን ስምዒት ሃገራውነት ኤርትራውያን ንምዕባይን ዝተሰርሐ ታሪኽን ዝተገበረ ቃልስን ብጣዕሚ ዝኾርዓሉ ምዃኑ ዝገለጸ ኤርምያስ፣ ታሪኽ ሃገርናን ቃልስናን ምስ ኩሉ ኤርትራዊ ዝካፈሎም ክብርታት ብምዃኖም ሕቡን እየ ክብል ንኤርትራዊ መንነቱ እቲ ዝዓበየ ምንጪ ኩርዓቱ ምዃኑ ገሊጹ ነይሩ እዩ። ኤርምያስ ኣስገዶም ኣብ ዝተቐተለሉ እዋን ግንዛበ ንምዕባይ ካብ ዝሰርሖም ኣብነታውያን ተግባራት ብተወሳኺ፣ ኣብ ሎስ ኣንጀለስ ዋንነት መሬቶም ንዝተሓደጉ ጸለምቲ ኣሜሪካውያን መሬቶም ንምምላስ ዝገብሮ ዝነበረ ጻዕሪ መቐጸልታ ናይቲ ኣብ ኤርትራ ድሕሪ ዝገበሮ ምብጻሕ ዝጀመሮም ዓበይቲ ማሕበራዊ ንጥፈታት ተገይሩ ይቐርብ። ነዚ ኸኣ ተወካሊ ህዝቢ ከተማ ሎስ ኣንጀለስ ማርከስ ሃሪስ ዳውሰን፣ ሕልሚ ኤርምያስ ኣስገዶም ኣብ ደቡባዊ ክፋል ሎስ ኣንጀለስ ዝነበረ ማሕበራዊ ናብራ ናብ ዝሓሸ ደረጃ ሓፍ ንምባል እዩ ነይሩ ክብል ብቕትለት ኒፕሲ ሃስል ዝተሰምዖ ሓዘን ገሊጹ። ዳውሰን ኣብቲ እዋን፣ ኒፕሲ ሃስል ማለት ካብ ጽላሎት ብዙሓት ወጺኡ ንብዙሓት ብርሃን ከርኢ ዝጀመረ ብሉጽ ማሕበራዊ ሰብ ነይሩ ብምባል ንኤርምያስ ዘለዎ ልዑል ክብሪ ኣርእዩ ነይሩ እዩ። ኤርምያስ ኣስገዶም ህይወቱ ንዘጥፍኦ ዘይሕጋዊ ዝውውር መሳርሒ ኲናትን ዘስዕቦ ዘሎ ሃስያን ቅድሚ ሓደ ዓመት ጥንክር ዝበለ ተቓውሞ ኣስሚዑ ነይሩ እዩ። ምስ ጋዜጣ ታይምስ ኣብ ዝገበሮ ቃለ መጠይቕ፣ ምቅታል ዓቢ ጸገምና እዩ። ዳርጋ ኣብ ዓውደ ኲናት ዘለና ኢና ንቑጸር። ኩሉ ሰብ ነዚ ጠጠው ንምባል ዝገብሮ ዘሎ ጻዕሪ ኸኣ ኣዝዩ ውሑድ እዩ ክብል፣ ብዙሓት ማዕረ ኣብ ኲናት ዝነበሩ ናብ ወጥሪ ከም ዝኣትዉ እውን ሓቢሩ ነይሩ። ኤርምያስ ኣስገዶም ነቲ ጸገም ወቒሱ ስቕ ዝብል ሰብ ኣይነበረን። ሕብረተሰብ ብዛዕባ እቲ ጸገም ዘለዎ ግንዛበ እኹል ብዘይምዃኑን ንሕድሕድ ዘይምርድዳእ መሳርሒ ኲናት መፍትሒ ገይሩ ዝርእየሉ መገድን እቲ ቅልውላው ክጋደድ በሪ ይኸፍት ኣሎ ብምባል ምስ ፖሊስ ሎስ ኣንጀለስ ግንዛበ ንምዕባይ ዝተፈላለዩ ስራሕቲ ጀሚሩ ነይሩ እዩ። ሓደ ካብቶም ስራሕቲ ንዝነበረ ማሕበራዊ መድረኽ ንምግባር ቆጸሮ ሒዙ እዩ ኣብ ድሮ እቲ ዕለት ግዳይ እቲ ጸገም ኮይኑ ኒፕሲ ሃስል። ኣብ መድረኽ ሙዚቃ ሂፕሆፕ ተፈታውነት ካብ መንጎ ዘትረፉ ራፐራት ሓደ ጄ ኮል፣ ብዛዕባ እቲ ብማሕበራዊ ህይወቱ ጅግንነት ኣመስኪሩ ዝሓለፈ ኤርምያስ ኣስገዶም ኣብ ትዊተር ጽሒፉ፣ "ኒፕሲ ጅግና፣ ኒፕሲ ጅግና፣ ንሕብረተሰብና ንዝገበርካዮ ኣስተዋጽኦን ንዝተጓዓዝካዮ መገድን ክብሪ ኣለኒ። ሕልፈትካ ምስ ሰማዕኹ ልበይ ተሰይሩ። እዚ ዓመት ሓደ ኮኾብ ዝረኸብናሉ እዩ ነይሩ። ኣምላኽ ንዓኻ ዝሓሸ ቦታ ኣለዎ። ንስድራኻን ፈተውትኻን ጽንዓት እምነ" ብምባል ካብ መንጎ ብሉጻት ራፐራት ሓደ ኮይኑ ንዝተሓጸየሉ ዓመት ከይወደአ ብግዘ ምፍላዩ ንዘብጽሖ ክሳራ ገሊጽዎ። ፋረል ዊልያምስ ብወገኑ፣ "ንስኻ ንሕብረተሰብካ ኣወንታዊ ጽልዋ ነይርካ፣ ብዝረኸብካዮ ኣጋጣሚ ብዛዕባ ህዝብኻ ተዛሪብካ፣ ንሚልዮናት ኣንቂሕካ ኢኻ፣ ሚልዮናት ንዝጀመርካዮ መገዲ ስጋብ መወዳእታ ክጓዓዝዎ እዮም። ኣብ መንጎ ኮኾባት ዕረፍ" ክብል ንሓደ ኮኾብ ዘፋንወሉ ስምዒት ኣብ ማሕበራዊ መራኸቢ ኣስፊሩ። ከንቲባ ከተማ ሎስ ኣንጀለስ ኤሪክ ጋርሴቲ፣ "ሞት ኤርምያስ ልቢ ዝሰብር" ክብል ከሎ፣ ኣፍራይ ሙዚቃ ኣትላንቲክ ሬኮርድስ ምስ ኔፕሲ ምስራሕ ዝህቦም ክብሪ ገሊጾም እዮም። ንዝተሰማዓና ከቢድ ሓዘን ቃላት ኣይገልጽዎን። ኔፕሲ ምሳና ካብ መንጎ ዝሰርሑ ብሉጻት ስነ ጥበባውያን ጥራሕ ዘይኮነስ ብሉጽ ኣቦን መራሒ ሕብረተሰብን ነይሩ። ካብ መንጎ ለጋሳትን ብሩሃትን ከዋኽብቲ ዓለም ሓደ እዩ። ንዕኡ ንሙዚቃታቱን ብሉጻት ተግባራቱን ክንዝክሮምን ክንናፍቖምን ኢና ብምባል ኤርምያስ ኣስገዶም ዝተጋነነ ናብራ ስነ ጥበባዊ ብምምራሕ ካብ ዝበቖለሉ ሕብረተሰብ ዝርሕቕ ሰብ ኣይነበረን። ካብ ሕብረተሰብ ንዝረኸቦ ፍቕርን ንዋይን መሊሱ ንዝሓሸ ማሕበራዊ ናብራ ዘውዕል ጽልዋ ዝፈጥርን ዘይድገምን ኮኾብ እዩ ነይሩ። ነዚ እዩ ኸኣ ድሕሪ ሕልፈቱ ጽቡቓት ተግባራቱ ንምቕጻል ብዛዕባኡን ስራሕቱን ብቐጻሊ ዝጽብጸብን ዝተባባዕን ዘሎ። ኒፕሲ ሃስል ኣብ ዝሓለፈ ዓመት ምስ ቢልቦርድ ኣብ ዝገበሮ ቃለ መጠይቕ፣ ኣነ ቅድሚ ስነ ጥበባዊ ምዃነይ ሰብ እየ። ሰብኣውነት እዩ ዝቕድም። ነቲ ክመጽእ ዝደልዮ ለውጢ ጸላዋይ ክኸውን እደሊ። ኣነ ብዛዕባ ኩሉ ከባብን ካልኦት ንዕኡ ዝመስሉ ከባብታትን ዘሎ ጸገም ንምፍታሕ ኣብነታዊ ተግባር ክሰርሕ እየ ዝደሊ ብምባል ሰብኣውነት ልዕሊ ዝኾነ ሞያ ቀዲሙ ዝመጽእ ምዃኑ ሓቢሩ ነይሩ። ድሕሪ ሞት ኤርምያስ ን6 ዓመታት ምስኡ ብፍቕሪ ዝጸንሐት ላውረን ለንደን ቅድሚ ኣርባዕተ መዓልቲ ኣብ ዝጸሓፈቶ መልእኽቲ፣ ሕጂ እውን ዘለዋ ፍቕሪ ከም ዘይነከየን ከም ትናፍቖን ብምስሊ ክልቲኦም ስነ ጥበባውያን ኣሰንያ ገሊጻቶ። ኣብ መጀመርታ እዚ ወርሒ ኣብ ዝተኻየደ ስነ ስርዓት ቀብሪ ኒፕሲ ሃስል ልዕሊ 21,000 ሰባት ንኽብሪ እቲ ወዲ 33 ዓመት ኮኾብ ተረኺቦም ነይሮም እዮም። ኣብቲ እዋን ቃላ ዝሃበት ለንደን ናይ ህይወተይ ብሉጽ ፍቕሪ ብምባል ብንብዓት ብዝተሓጸበ ገጽ ንኤርምያስ ዘለዋ ዘይዛረብ ፍቕሪ ገሊጻ። ኣብ ጥቓይ ክትከውን ከለኻ ልበይ ብፍቕርን ታሕጓስን ትመልእ። ምሳኻ ክኸውን ከለኹ ኣብ ውሑስ ቦታ ከም ዘለኹ ይስምዓኒ። ምልእቲ ሰበይቲ ጌርካኒ። ሰብኣይ ብምሉእ ልበይ ንኸፍቅር ዕድል ሂብካኒ ዝብል ጽሑፍ ብምንባብ እያ ንኤርምያስ ተፋንያቶ። ድሕሪ እቲ ጽሑፍ ብቓላ ኣብ ዝሃበቶ ምስክርነት፣ ኒፕሲ በዓል ሙሉእ ግርማ ሞገስ ነይሩ። ብህይወተይ ዝረኸብክዎ እቲ ጥንኩር ሰብኣይ ነይሩ። ኩሩዕ ኣቦ፣ ዕጉስ መራሒ፣ መለኮታዊ ብርሃን፣ ብውልቃዊ ጻዕሩ ኣብ ኩሉ ዝበጽሕ፣ ብቐጻሊ ፍልጠት ዝደልን ብሉጽ ሰብ ነይሩ ክትብል ነቲ ዓለም ከይመነወቶ ዝጠፍአ ኮኾብ ዘለዋ ፍቕርን ክብርን ልቢ ቀበርቲ ብዝተንከፉ ቃላት ገሊጻቶ። ኒፕሲ ሃስል ኣብ ዝተቐተለሉ እዋን ኣብ ጥቕኡ ዝነበረን ብሽጉጥ ተወቒዑ ቀልቡ ከይፈለጠ ዝጸንሐን ወዲ 56 ዓመት ኬሪ ላታን ንፈለማ እዋን ሎሚ ቃሉ ሂቡ ኣሎ። ኬሪ ላታን ኣብቲ እዋን ብዝተተኮሰ ጥይት ኣብ ጥቓ ክሳዱ እዩ ተወቒዑ ናብ ሆስፒታል ተወሲዱ ጸኒሑ። ድሕሪ ምንቅሑ ግን እታ ጥይት ኣብኡ ክትከውን ዝወሰኑ ዶክተራት እንተውጺናያ ካልኦት ኣካላትካ ኣይንቀሳቐሱን ዝብል መጠንቀቕታ ሂቦምዎ ኣለዉ። ንኒፕሲ ሃስል ኣመልኪቱ ኣብ ዝሃቦ ቃል፣ ኤርምያስ ቀዲሙ ኣባል ምስ ዝነበረሉ ዘይሕጋዊ ምዝውዋር መሳርሒ ኲናት ዝገብር ጉጅለ ሸፋቱ ዝነበሮ ርክብ ሙሉእ ብሙሉእ ደው ከም ዘበለን ካብ መሸጣ ኣልበም ዝረኸቦ ገንዘብ ንሕብረተሰቡ ይሕግዘሉ ከም ዝነበረን ገሊጹ ኣሎ። ኣብ እዋን እቲ ተኹሲ ምስ ወዲ 33 ዓመት ኒፕሲ ሃስል ዝነበረ ኬሪ ላታን ካብ መደበር ክዳውንቲ ኒፕሲ ንዝደልዮ ዓይነት ክዳን ተዘራሪብና ቀጻሊ ሰሙን ክበኒ ቆጸሮ ምስ ሓዝና እዩ እቲ ተኹሲ ተጀሚሩ። ብድሕሪኡ ዝኾነ ነገር ልቢ ዝሰብር እዩ ክብል ዝተሰምዖ ሓዘን ገሊጹ። ብነብሲ ቅትለት ን25 ዓመታት ተኣሲሩ ዝተፈትሐን ኣብ ጥቓ ኣባላት ዝኾነ ጉጅለ ሸፋቱ ከይርከብን ቃል ኣትዩ ዝወፀን ኬሪ ላታን ኣብ ሕሉፍ ምስ ሮሊንግ ሲክስቲስ ርክብ ምስ ዝነበሮ ኒፕሲ ሃስል ተራኺብካ ብዝብል ኣብ ትሕቲ ቀይዲ እዩ ዝርከብ። ኒፕሲ ምስ ሮሊንግ ሲክስቲስ ርክብ ዝነበሮ እምበር ሕጂ ኣባሎም ኣይነበረን። ካልኦት ዘይገብርዎ ማሕበራዊ ሓገዛት ዝገብር ሰብ እዩ ነይሩ ብምባል ንውሳነ ፖሊስ ተቓዊሙ ኣሎ። ጉጅለታት ሸፋቱ ንዝሰርሕዎም ገበናት ከቃልዕን ደው ከብል ዘይኽእልን ስርዓት ገበን እዩ ዘለና ክብል እውን ምስ ሃፊንግተን ፖስት ኣብ ዝገበሮ ቃለ መሕተት ኮኒኑ ኣሎ። ንቕትለት ኤርምያስ ኣስገዶም ኣመልኪቱ ወዲ 29 ዓመት ኤሪክ ሆልደር ብሓደ ገበን ቅትለት፣ ብክልተ ገበናት ፈተነ ቅትለትን ዘይሕጋዊ ምውናን መሳርሒ ኲናትን ተኸሲሱ ጉዳዩ ኣብ ቤት ፍርዲ ይከታተል ኣሎ። ሰብስክራይብ ብምግባር እዋናዊ ሓበሬታታት፣ ሙዚቃታትን ፊልምታትን ካብ ስታር ኢንተርቴይመንት ተኸታተሉ።